ሰላም ክቡራት ተኸታተልቲ ከመይ ተቐኒዩ እዚ ዜና መጽሔት እዩ ዜና መጽሔት ኣብ ናይ ሎማዓንቲ መደብና እውን ከም ልሙድ ክልተ ጉዳያት ሒዝና ናባኹም ቀሪብና ኣለና እቲ ቀዳማይ ጉዳይ ኣብ ዝሓለፈ ኣክትዌልቲ ፕሮግራምና ምስ ሓዊ መሓሪ ኣብርሃም ዘቕረብናዮ ብዛዕባ ብዙሕ ብድሕሪኡ ሕቶታት እውን መፀና ስለ ዝነበረ መብርሂ ክኸውን ብዛዕባ ብትግርኛ ቋንቋ ሸርኩርቲ ምውፃእ ዝምልከትን ምስኡ ተተሓሒዙ ዝኸይድን ነገር ከነበርህ ኮይና ኣብቲ ካልኣይ ክፋል ከዓኒ ከምዚ ናባኹም ቀሪብናዮ ዘለና ንዝፍፀሙ ዝነበሩ ፍጻሜታት ኣብ ውሽጢ ሽወደን ካብኡ ተኸታቲልና ዘቐረብናዮ ዓርቢ ከነቕርበልኩም መዲብና ዘለና መደብ ፍጻሜታት ንመጀመርያ ግዜ ናይ ኣብ ቬስትሮስ ዝተገብረ ቅትለት ናይ ሓንቲ ሽወደናዊት ኣደን ወዳን ብሓደ ሓዊ ኤርትራዊ ዝተፈጸመ ንዕኡ ተተርጊሙ ጋዜጠኛታት ኢንተርቪው ኣግቢሮሞ ብቪድዮን ኣውድዮን መልክዕ ኣዳሊና ኣለና ዓርቢ ክትከታተልዎ ኣብ ሰለስተ ክፋል ኮይኑ ተዳልዩ ኣሎ ዓርቢ ክትከታተልዎ እንዳዓደብና ምናልባት ኣብ ካልኣይ ክፋል ናይቲ ኣርእስትና ከዓኒ ከም ሕቶ ዝቐረበ ካባኹም እሞ ኣገዳሲ ኢልና ዝሓሰብናዮ ኣብ መንጎ ፋኬትን ኦካሳን ዘሎ ፍልልይ ነዞም ሓደሽቲ ትመፁ ሰባት እንታይ ማለት ምዃኑ ብዙሕ ጌጋታት የጋጥም ስለ ዘሎ ሓንሳብ ኣብ መጨረሻ ዝሰረዝዎ ወይ እውን ዘለዎም እንዳመሰሎም ዘይብሎም ወይ ከዓ እንታይ ኦካሳ እንታይ ፋኬት ከይፈለጡ ዝኸዱ ምስኡ ተሓሒዝና ብዛዕባ ኒስታር ስዮብ ሃሊካ ትገብሮን ኢንትሮዲክሽን ስዮብ ሃሊካ ትገብሮን ብዛዕባኡ ክንገልጽ ኢና ናብቲ ቀዳማይ ኣርእስቲ ክንምለስ እሞ ኣብ መንጎ ከዓ መሰጋገሪ ዝኾነ መዋዓውዒ ሓበሬታ ክህልወና እዩ ክትከታተሉና እንዳዓደምና ናብቲ ቀዳማይ ኣርእስትና ክንኣቱ ኢና ኣብ ቀዳማይ ኣርእስትና ከምቲ ዝፍለጥ ንነዊሕ ዓመታት ኣብ ሽወደን ብኩሉ ካልእ 13 ቋንቋታት ናይ መዘወሪ ማኪና ፈተና ንኸተውፅእ ሓደ ካብቲ ቀንዲ ረቑሒ ኮይኑ ኣብ ናይ ስራሕ ምሕታት ኩሉ ሻዕ ምሕተቲ መዘወሪ መኪና ኣለካ ዶ ፍቓድ ይበሃል እሞ ኣብ ዓድና ኣውቲስታታት ዝነበሩ ወላ ናይ ዓበይቲ ማካይን ከይተረፈ ዘወርቲ ዝነበሩ ኣብዚ ምስ መፁ ብሰንኪ ናይቲ ቲዮሪ ንምሕላፍ ዘለዎ ክብደት ብዙሓት እዚ ጉዳይ እዚ ከይተጠቀሙሉ ፀኒሖም እዮም ንሕና ከም ትካል እውን ናትና ሞያስ ኮንሳልቲንግ ዝበሃል ትካል ኣብኡ ንልዕሊ 13 ግዜ ደሰልጠናዮም ሰባት ነይሮም ግን እቲ ፈተና ብሽወደን ስለዝኾነ ብትግርኛ ሰልጢኖም ፋክት ስለዝኾነ ናይ ምዝዋር ማኪና ከዓ እዩ ሓቂ ስለዝኾነ ፋክት ስለዝኾነ ንዕኡ እንተፈሊጥካዮ ዕምቀት ጎማ ማኪና ሲ ብሽወደን ተሓተታ ብእንግሊሽ ተሓተታ ብገለ ተፈሊጥካያ ኢኻ መጠን ኣልኮል ኣብ ነብሲ ሓደ ሰብ ኣውቲስታ ክህሉ ዘለዎ ተኢሎምካ ትፈልጦ ኢኻ ስለዚ እቲ ቁም ነገር እንተተረዲእካዮ ቋንቋ ቀይሮ ምልካስ ብዙሕ ኣሸጋሪ ይኮነን ዝብል እምንቶ ስለዝነበረና ንብዙሕ ነቲ ፍልጠት እሞ ይፍለጥዎ ንዕኡ ምስ ፈለጥዎ ኣይክኸብዶምን ይኸቐሎም እዩ ብዝብል ናይ ዳርጋ 13 ዙርያ ኾኑ ኣሰልጢና ብዙሓት ካብኦም እውን ይሓልፍዎ ነይሮም እዮም ሕጂ ግን ነዚ ዝቐርፍ መንገዲ ሓድሽ ነገር መፅኡ እሱ ከዓ እንታይ እዩ ኩላቶም እቶም ብቋንቋታት ካልእ ዝገብሩ ነበሩ ከምኦም መሰል ረኺብና ብቋንቋ ትግርኛ ሕጂ እውን ፈተና ክትገብር እሞ ካብ እንታይ መዓስ ዝጅመር ገለ ብዙሕ ተሓቱና ኣለዉ ድሕሪ እቲ ቃለ መጠይቕ ዝገበርናዮ ምስ ሓው መሓሪ ብርሃም ዝገበርናዮ መደብ እቲ ተባሂሉ ዘሎ ካብ ሶሉስ ኣትሒዝካ ቡክ ምግባር ከም ዝከኣል እዩ ዕለት 14 ሶሉስ ድሕሪ ፅባሕ ምዃኑ እዩ ካብ ሽዑ ትሒዝካ ብቋንቋ ትግርኛ ፈተና ንክትገብር ቡክ ክትገብር ከም ትኽእል እቲ ሓበሬታተይ ካብ ትራፊክ በርከት ዳይሬክተር ናይ ኮሚኒኬሽን ሓላፊት ዝሰደደትልና ኢሜይል ሓበሬታ ካብኡ ተመርኪስና እቲ መልእኽቲ ኣሕሊፍና ኣለና ስለዚ ሕጂ ቀዲምኩም ክትገብርዎ ትኽእሉ ነገር የለን ካብ ሶሉስ ንንየው ግን ቡክ ናይ ምግባር ነገር ክህሉ እዩ ከም ሓድሽ ትግርኛ ዝመፀ መፀን ብዙሕ ስሕብ ኣብዘ ዘለካ ይኾንካ ክትገብሮ ትኽእል ኢኻ ብዙሕ ሰብ ክገብር ስለ ዝኾነ ትሪጋ ምናልባት ክበዝሕ ክእል ኸውን ሕጂ ጅምር ምስ በለ ግን ማዕረ ማዕርዮ ከዓ እቲ ትሕዝቶ እንታይ ከም ድመስል እንታይ ፍልልዩ መስቲ ካልእ ዝነበረ ከመይ ኢልና ምስ ሓተትናዮም ካብቲ ካልእ ዝነበረ ወላ ሓንቲ ፍልልይ ከም ዘይብሉ ቋንቋ ጥራሕ ከም ተወሰኸ ኩሉ እቲ ካልእ ኣገባባቱ ግን ከምቲ ናይቲ ካልእ ቋንቋታት ዝነበረ ኣብኡ ኣቲኻ ቋንቋ ምምራፅ እንተደይ ኮይኑ ሽዑ ከዓ ብቋንቋኻ ክመፀካ እንተደይ ኮይኑ ትዛዓታቱ እቲ ካልእ ኩሉ ከምቲ እቲ መሕለፊ ትገለ ዝበሃል ኩሉ ከምቲ ካልእ ቋንቋታት ማዕረ ምዃኑ እቲ ዝተዋህበና ሓበሬታ የብርህ ስለዚ እዚ ዳ እንታይ ማለት እዩ እዚ ገና ምፅእ ንዝበለ ሰብ ቋንቋ ሽወደን ስጋዕ ዝመሃር ክፀንሕ የድልዮን ማለት እዩ
ነዚ ኢልና ከም ዝገበርናዮ ቤት ትምህርቲ ኣሎ ኣብቲ ሞያስ ኮንሳልቲንግ ሓበሬታ መወዓውዒ መንጎ ትርእይዎ ኢኹም ሰባት ምፅኢ ኢሎም ኣብ ሽወደን ተቐዳማይ ነገር ክገብርዎ ዝኽእሉ ሕጂ መዘወሪ ማኪና ንምውፃእ ቋንቋ ዕንቅፋት ክኾኖም ኣይኮነን ማለት እዩ ብቋንቋኦም ክገብሮ እዮም እዚ ማለት ከዓ ስራሕ ናይ ምርካብ ተኽእሎ ይኸይድ ብዓብዩ ከዓ ዳሕራይ ናይ ታክሲ ድዩ ናይ ዓባይቲ ማካይን ገለ ክትብል ተኾንካ ኣውፂኻዮ ተቐዳማይ 2 ዓመት ክትፀንሕ ስለ ዘለካ ነዚታት እውን ክሕግዝ ይኽእል ማለት እዩ እዚ ተገይሩ ዘሎ ከምቲ ካልእ ኩሉ ናይ ቋንቋታት ዝግበሮ ነገር ሰብ ተጠቂሙሉ ምፅእ ኢሉ ካብቲ ቀዳምነታት ዝህቦ ዝሰርሖ ክኸውን እቲ መዘወሪ ማኪና ፍቓድ ምውፃእ ከድሊ ነዚ ንምግባር ኣብ ሙሉእ ሽወደን ኣብ ዘሎ ናይ መፈተኒ ቦታታት ክትፍተን ስለ ትኽእል ንምስኡ ዝምጥን ተባሂሉ ከዓ ኣብ ሙሉእ ሽወደን ዘሎ ክመሃረሉ ዝኽእል ናይ ርሕቀት ትምህርትታት ዕድላት ስለ ዘሎ ነቲ መወዓውዒ ርኢኹም ኮንታክት ክትገብርዎም ነቶም ትካል እግረ መንገድና ንሕብር እቲ መዚ ስዒቡ ዝመፅእ ዘሎ ሕቶታት ብዙሕ ሕጂ ካብ ሰባት እንታይ እዩ እንድሕር ዳ መፅሓፍቲ ከሎ ድዩ ናይ ትግርኛ ዝብል ኣሎ ሓው በረኸት ኣብ ሓው መብራህቱም በረኸት ዝፀሓፎ መፅሓፍ ኣሎ ኣብኡ እንዲቨሎፕ ድገበሮ ኣሎ ቅድሚ ሕጂ ኣብ ዝሰደድናዮ መደብ ነይሩ ኣብኡ እውን ክትከታተልዎ ትኽእሉ ኢኹም ብትግርኛ ኣብ ዘዳለዎ ነይሩ መፅሓፍ እውን ኣሎ እሱ እውን ተመሊስካ ንዑ እንዳንበብካ እቲ ፈተናታት እውን ምስ መፀ ሓደ ካብቲ ሓሲብናዮ ዘለና ምስ ትራፊክ በርከት እውን ንዛረብ ዘለና እቲ ቀዳማይ ናይ ፈተና ኣጋጣሚ ክንስእሎ እቶም ተፈተኑ ርእይቶኦም ክሰምዑ ንሕና እውን ትሕዝቶ ናይቲ ቋንቋ ተገይሩ ዘሎ ከመይ እዩ ዘጋጥሞም ናይ ቋንቋ ክፍተታት ኣለዉ ብኸመይ ይሳቶም ክወሓሱ ይኽእሉ እዚታት ምስ ትራፊክ በርከት ናይ ቀረባ ዝርርብ ክህልወና ምዃኑ መደብ ከም ዘሎን ኣብ ቀፃሊ ከነቕርበልኩም ምዃናን እንዳሓበርና ነዚ ዕድል መፂ ዘሎ ብዙሓት ተጠቀምቲ ክኾኑን ነዚ ዕድል እዚ ኣብ ረብሖም ከውዕልዎ እንዳተተምነና ናብቲ ካልኣይ ክፋል ናይ መደብና ቅድሚ ምስጋርና ናብዚ መወዓውዒ ንገድፈኩም መኪና ፍቓድ ንምውፃእ ትሽገሩ ዶ ነይርኩም? ብቋንቋ ትግርኛ ፈተና ከም ዝጀመረኸ ፈሊጥኩም ዶ ትኾኑ? ካብ ሶሉስ 14 ጉንበት ጀሚርኩም ብቋንቋ ትግርኛ ናይ ክልስ ሓሳብ ማለት ናይ ቲዮሪ ፈተና ክትገብሩ ከም እትኽእሉ በዓል መዚ ትራፊክ ሽወደን ሓቢሮም ኣለዉ ትካልና ሙያስ ኮንሳልቲንግ ነቲ ንልዕሊ 13 ዙር ክህቦ ዝፀንሐ ናይ ርሕቀት ማለት ናይ ኦንላይን ትምህርቲ ናይ ክልስ ሓሳብ ማለት ናይ ቲዮሪ ሕጂ እውን ንመበል 14 ዙር ስልጠና ንምሃብ ተዳሊና ከም ዘለና እናሓበርና ክትምዝገቡ ንእትደልዩ ብቁፅሪ ቴሌፎን 08 12 03 59 33 ብምድዋል ወይ ድማ ናብዚ ኣብ ስክሪን እትርእይዎ ዘለኹም info@moyasconsulting.se ዝብል ኢሜይል ብምስዳድ ክትምዝገቡ ከም እትኽእሉ ብሓጎስ ነበስር ሙያስ ኮንሳልቲንግ ኦቢየ ተመሊስናኩም ኣለና ክቡራት ተኸታተልቲ ኣብ ካልኣይ ክፋል ናይ ሎማዓንቲ መደብና ከዓ ነቕርቦ ካባኹም ዝመፀ ሕቶ ኮይኑ ኣብ መንጎ ፋኬትን ኦካሳን ዘሎ ፍልሊ እዚ ንብዙሓት የጋግየና ስለ ዘሎ እንታይ ኢና ክንገብር ፋኬት እንታይ ዝገብር ኦካሳ እንታይ ዝገብር ዝብል ሕቶ እዩ እዚ መስቲ ቅድሚ ሕጂ ኣብ ኣርቤስ ፎርሜሊን ትሰርሐ ነበርና ብቐረባ ዝተኣሳሰር ስለ ዝኾነ ንዕኡ እቲ መባእታዊ መረዳእታ ክህብ ካልእ ግን ክንበብ ዝኽእል ሓበሬታታት ስለ ዘሎ ኣብ ሊንክ ወላ ክንገብረልኩም ኢና ብዛዕባኡ ኒስፈርየ.ኤስኤ ዝብል ዌብሳይት ወይ ከዓ ኢንፎርማሆን ስፈርየ.ኤስኤ ኣብ ዝብል ዌብሳይት ኣቲኹም ብዛዕባኡ ከተንብቦ ከም ትኽእሉ እንዳሓበርና እቲ ሊንክ ኣብ ታሕቲ ክንገብረልኩም ክንፍትን ኢና እቲ መባእታዊ መረዳእታ ግን ፈላሊኹም ክትርድእዎ ምእንቲ ክረድእ ክፍትን እየ እቲ ፋኬት ዝበሃል ማሕበር ናይ ሰራሕተኛታት ኮይኑ በብሙያኻ ትጥርነፈሉ እሞ ንዝኾነ ብኣስራሕትኻ ኣባኻ ክወርድ ዝኽእል በደል ወይ እውን ተዓሚፀ ትብሎ ነገር ኣብ መንጎ ኣስራሕን ሰራሕተኛን ዘሎ ክርክር ንዝምልከት ንኽካትዑልካ ጠበቃታት ኣቂሞም ነቲ ጉዳይካ ስጋዕ መጨረሻ ከብፅሑልካ እቲ ክኢላታት ዘለውዎ ናይ ሰራሕተኛታት ማሕበር ኮይኑ እዚ ማሕበር እዚ መሰል ናይ ሰራሕተኛታት ምስ ኣስራሕቲ ብምልዛብ ሽግራት ንክፈትሕ ኣባል ትኾነሉ እዩ ዝያዳ ድምፂ ብሓደ ተሰሚዑ ዝያዳ ከስምዕ ስለ ዝኽእል ብዝብል ብማሕበር ተጠርኒፍካ ወርሓዊ ትኸፍለሉ ኣባል እንትኾንካ ሽግር መሰል ስራሕኻ ተጋጢሙካ ከዓ ተቐላጢፎም ከዓ እቲ ክሕግዙኻ ዝኽእሉ እንታይ እዩ ብምባል ናብኡ ከኣትውን ብዛዕባኡ ቆፀራ ገይሮም ረኺቦም ምስ ጠበቃታት ድዩ ምስ ክኢላታት ከናቶም ከራኸቡካ ይፍትኑ ማለት እዩ እዚ እቲ ናይ ፋኬት ስራሕ ኮይኑ ኦካሳ ግን ብሓፂሩ ኢንሹራንስ እዩ ኢንሹራንስ እንታይ ማለት እዩ
ኦካሳ ዘለዎ ሰብ ካብ ስራሕ ደው ድሕሪ ምባሉ ክሳብ ካልእ ስራሕ ከተማልኦ ዘለካ ኣሎ 6 ወርሒ ዲኻ ሰሪሕካ ክትከውን ወይ ብሰዓታት ክንዲ ሰዓታት ሰራሕካ ዝብል ኣሎ ንዑ ማሊእካ ኦካሳ ተፈቂድልካ ግን ናይቲ ዝነበረ ደሞዝካ 80 ሚእታዊት እንዳተዋሃበካ እንዳቀነሰ እውን ይኸይድ መጨረሻ ክሳብ ሓደ ዓመት መሰጋገሪ እዚ እንታይ ማለት እዩ ስራሕ ደው ምስ በልካ እቶት ከይጎድለካ ምእንቲ 80 ሚእታዊ ናይቲ ደሞዝካ ዝነበረ እንዳተዋሃብካ ስራሕ መድለይ መስገሪ ማለት እዩ ኦካሳ ኩሉ ሻዕ ትራንዚሽን እዩ ካብ ሓደ ናብ ሓደ ተሓልፈሉ ስጋዕ ካልእ ትረክብ ትሕገዘሉ ዳ እምበር እዚ መሰል ኮይኑ ብኡ ክትነብር ኢልካ ገለ ትኸደሉ ይኮነ ስለዚ እቲ ናይ ኦካሳ ዝበሃል ንኩሉ ነዚ ትኸፍለሉ ኢኻ ኢንሹራንስ ከምኡ እዩ ማኪና ላትካ ኣብ ሓደጋ ዝመፀካ ግዜ ምእንቲ ክህቡካ ኖርማሊ ወርሓዊ ተዋፅእ ስለዚ ብከምኡ ደረጃ ሰብ ክርድእ ኣለዎ ኦካሳ ማለት ኢንሹራንስ እዩ ትኸፍል ወርሓዊ ስራሕ ደው ተልካ 80 ሚእታዊ ናይ ደሞዝካ ትወሃብ ሕጂ ኣብዚ ዝመፅእ እንታይ እዩ ኣብ ስራሕ ምቁፃር ኣስራሕቲ ሓገዝ ንክረኽቡ ዝሓትዎ ኣሎ ክልተ ዓይነት ሓገዛት ሓደ ኢንትሮዱክሽን ይበሃል እቲ ሓደ ከዓ ኒስታርት ይበሃል እቲ ኢንትሮዱክሽን ዝበሃል እቲ ኦካሳ መሰል የብልካን እንድሕር ዳ ኒስታርት ኮንካ ግን ኦካሳ መሰል ኣለካ ስለዚ እቲ ሰብ እንታይ እዩ ገለገሊኡ ኢንትሮዱክሽን እንዳሰርሐ ከሎ ስቑ ኢሉ ይኸፍል ኦካሳ እንታይ ማለት እዩ ማኪና ደይብልካ ከሎስ ኢንሹራንስ ተኣትወላ ማለት እዩ ስለዚ ኦካሳ ክትኣቱ ተኾንካ ኒስታርት ወይ ከዓ ብዘይ ዝኾነ ይኹን ሓገዝ ተቆፀርካዮ ስራሕ እንተኮይኑ ኢንሹራንስ ኢኻ ተኣቱ ኢንሹራንስ ክትኣቱ ከለኻስ ኣብ ግዜ ሓደጋ ክኸፍልካ ድዮም ኣይከፍልኻን ኣብ ግዜ ስራሕ ደው ምባልካ ክኸፍልካ ድዮም ኣይከፍልኻን ከተፃርኸ ድሊ ስለዚ እዚ እንተይለቲ መባእታዊ ፍልልይ ኣብ መንጎ ኦካሳን ፋኬትን ዝያዳ ንምንባብ ግን ከምቲ ዝበልክዎ ni.stockholm.se ዝብል ዌብሳይት ወይ ከዓ informationsverige.se ዝብል ዌብሳይት ሊንክ ብታሕቲ ክፅሕፈልኩም ኢና ኣብኡ ኣቲኹም ከዓ ብዝበለፀ ከተንብቡን ክትፈልጥዎን እንዳሓበርኩ ኩሉ ሻዕ ንከምዚ ዓይነት ሓበሬታታት ክመፅእ ከሎ እቲ ሰብ ክገብሮ ዘለዎ እንታይ እዩ ኣትዩ ቀልጢፉ ካብኡ እንቢቡ ዝያዳ ሓበሬታ ከምታ ቀፃሊ ንብላ ንሕና መበገሲ ዝኸውን ሓበሬታ ምሳብናኩም መወዳእታ ባዕልኹም ከተሕስፍሕዎ እቲ መንገዲ ኣብ ታሕቲ ሊንክ ብምግባር ኢና ነሪአኩም እሞ መዓንቲ መደብ ኣብዚ በዚ ደው ከብል ዝቕፅል ሰሙን ብካልእ ትሕዝቶ ስጋዕ ዝመለሰኩም ሰላም ቅንያት